شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ውዒልኩም ሓውኹም ሰላሕ አዲንየ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዝንጎ ሰዓት 5 ናይ ለይቲ ድወርድ ፕሮግራምና ዝበለጸ ቃል ንዝበለጸ መዓልቲ ንካፈሎ ፕሮግራም ኢሎም ድማ ነዚ መዓልቲ ዝኸውን ሓጺር ናይ 3-4 ደቂቃ ንካፈሊና ኢየሱስ ንዘላለም ጎይታ ኢሎም ንካፈሎ ቃል እቲ አረጊት ህይወት በተሐድሽ ህይወት ተቀይሪ ይስብል እቲ አረጊት ህይወት በተሐድሽ ህይወት ተቀይሪ ሪኹም አለኹም አሕዋት ናብ ጎይታና ኢየሱስ ክርስቶስ ምስ መጻና ንጎይታና ኢየሱስ ክርስቶስ ምስ ተቀበልና እቲ አባና ዝነበረ ዝወደቀ ህይወት እቲ አባና ዝነበረ ናይ ሰብ ህይወት ብኻልእ መለኮታው ናይ ላዕሊ ህይወት ናይ ሰማይ ህይወት ተቀይሪ መጽሐፍ ቅዱስ ክዛረብ ከሎ ካላይ ቆሮንቶስ ምዕራፍ 5 ጥቅስ 17 ከም ይብል ስለዚ ሓደ እኳ በክርስቶስ እንተ አልዩ ይሲ በክርስቶስ እንተ አልዩ ማለት ንክርስቶስ ዝአምን እንተ አለ ኮይኑ ህይወቱ በክርስቶስ እንተ ኮይኑ ህይወቱ ኣብ ክርስቶስ እንተ አለ ኮይኑ ንሱ ሓድሽ ፍጥረት እዩ እቲ ቡሊ ሓሊፍ እዩ እነሆ ሁሉ ሓድሽ ኮይኑ ሪኹም እነሆ ሁሉ ሓድሽ ኮይኑ ሙሉ ብሙሉ ናብ ክርስቶስ ምስ መጻና እቲ ናይ በሐቂ ማንነትና ንሕና ዝኾናዩ ማንነት እቲ ናይ ውሽጢ ሰብና እቲ ናይ ውሽጢ ህይወትና ማለት መንፈስና እሱ ሙሉ ብሙሉ በኻልእ ህይወት ተቀይር እዩ ካብታ ንክርስቶስ ዝመጻናላ መዓልቲ ጀሚርና ስለገዛ ርእስና ዘለና ትርጓመ ሙሉ ብሙሉ ክቀየር ኣለዎ ንምንታይ ተዳኢልኩምኒ ክልተ ኔቸር ሕጂ የብልናን ሓደ ህይወት ሕጂ ዘለና ክልተ ህይወት የብልናን ምክንያቱ ሕጂ አባና ዘሎ ህይወት እቲ ቅድሚ ሕጂ ንመላለሰሉ ዝነበርና ናይ ድኻም ህይወት ናይ ውድቀት ህይወት ካብ ቀዳማይ ካብ ዝወደቀ አዳም ዝመጸ ህይወት ናይ ሰብ ህይወት እሱ ተአልዩ ናይ መለኮት ህይወት ናይ ሰማይ ህይወት ካብ አምላኽ ዝኾነ ህይወት ሓድሽ ህይወት ኣብ ውሽጥና አትዩ ስለዚ ሕጂ ንሕና ንርእስና ክንቆጽራ ዝግበአና በዚ ናብ ክርስቶስ ምስ መጻና ኣብኡ ዘሎ ህይወት ናባና ዝሓለፈ ብኡ ጌርና ንርእስና ክንፈልጥ ኣለና እዚ ህይወት እዚ ናይ ዘለዓለም ህይወት ይባሃል ነባጊዒ ናይ ዘለዓለም ህይወት ክበን ኢሉ ባዕሊ ኢየሱስ ንዘለዓለም ድማ ኣይክጠፍአን ኢሉ ሪኹም ደቀየ ናይ ዘለዓለም ህይወት አባኹን ከም ዘላ ክትፈልጡ እዚ ጽሕፈልኩም ኣለኹ ኢሉ ዮሐንስ 5:12 ስለዚ አባና አቲ ዘሎ ህይወት ኢንተርናል ላይፍ ዘለዓለማዊ ህይወት ናይ አምላኽ ህይወት ይባና ዘሎ ክርስቶስ ህይወት ኢሉ ጳውሎስ ንምንታይ ምክንያቱ አባና ዘሎ ህይወት ናይ አምላኽ ህይወት እዩ ስለዚ አተሐሳስባና ካብቶም ሰባት ዝሐስብዎ አተሐሳስባ ፍሊ ክብል ኣለዎ ንምንታይ ካብቲ ደረጃቲ ወጪኹም ይኹም ካብቲ ክላስ ወጪኹም ይኹም ሕጂ ኣብ ካልእ ክላስ ምስ እግዚአብሔር ተሓብሩሉ ክላስ አቲኹም ይኹም ይሲ ሕጂ ተኻፊልና ዘለና ህይወት መጽሐፍ ክዛረብ ከሎ ሓደ እኳ ክርስቶስ እንተአልዩ ንሱ እንታይ ኢልዎ ሓድሽ ፍጥረት ኢልዎ ወንጌል ዮሐንስ ድማ ክዛረብ ከሎ ምዕራፍ 1:12 ነቶም ብስሙ ዝኣመኑ ዘበሉ ኩሎም ውሉድ አምላኽ ክኾኑ መሰል ሃቦም ንሶም ካብ እየ ኢልዎም ንሶም ካብ ስጋን ደምን ኣይኮኑ ንሶም ካብ አምላኽ ኢልዎም አሕዋት ሕሰቡ ንስኹም ካብ ስጋን ደምን ኣይኮንኩምን ንስኹም ካብ አምላኽ ኢኹም ኢየሱስ ከምታ ኣነ ካብ ምድሪ ደይኮንኩ ንስኹም ድማ ካብ ምድሪ ኮንኩምን ካብ ዓለም ኣይኮንኩምን ኢልና ከምቲ ንሱ ካብ ዓለም ዘይኮነ ንምንታይ አባና ዘሎ ህይወት ናይ ታሕቲ ይኮነን አባና ዘሎ ህይወት ናይ ላዕሊ እዩ ስለዚ ንሕና ማለት በዛ ሓድሽ ህይወት ንርእስና ክንፈልጣ ዝግበአና ደቂ ትልዑል አምላኽ ኢና ደቂ አምላኽ ዝኾንና ናቱ ህይወት አባና ስለ ዘሎ እዩ አባኹም ዘሎ ህይወት ዕውት ህይወት እዩ አባኹም ዘሎ ህይወት ብልጹግ ህይወት እዩ አባኹም ዘሎ ህይወት ብጥዕና መለኮት ዝመልአ ህይወት እዩ አባኹም ዘሎ ህይወት ሰማያዊ እዩ አባኹም ዘሎ ህይወት ናይ ላዕሊ እዩ አባኹም ዘሎ ህይወት ኩሉ ግዜ ሰዓሪ እዩ ከምቲ ንሱ ዘለዎ ከምኡ ድማ ንሕና ኣብዛ ዓለም እዚኣ ኢና ኢሉ ቀዳማይ ዮሐንስ 4:17 ስለዚ አሕዋት ካብዛ ሰዓት እዚኣ ጀሚርኩም ብሓቂ ኣብ ክርስቶስ እንተዳ ኣለኹም ኣነ ንክርስቶስ ኣሚነ እትብሉ እንተዳ ኣኹም ንስኹም ሓድሽ ፍጥረት ኢኹም እቲ ቅድሚ ሕጂ ትመላለስሉ ዝነበርኩም ህይወት እሱ ከም ዘሎ ኣባኹም ጌርኩም ኣይትሕሰቡ ሙሉእ ብሙሉእ እሱ ተኣልዩ ሙሉእ ብሙሉእ ብሓድሽ ህይወት ተተኪዩ ክልተ ህይወት ዘይኮነ ሓደ ህይወት ውሽጥኩም ዘሎ እዚ ህይወት እዚ ድማ ጽድቂ አምላኽ ዝተባሃለ ህይወት እዩ ንስኹም ጽድቂ አምላኽ ኢኹም በዚ ህይወት ደስ ይበልኩም ሻሎም
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ። እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም